ወደይ ኣብ ዘለኹሞ ሰላም ክትህልውለይ ተስፋ ይገብር። ሕጂ ከዓኒ ሓፂር ሓበሬታ ክህበኩም ይደሊ። ቅድሚ ሕጂ ናይ ቫይታሚን ዲ ድራይ ቪድዮ ሰሪሐ ነይረ። እዚኣ ከዓ መዘኻኸሪ እየ ክነግረኩም ዝደሊ። ኣብ ግዜ ክረምቲ ያ ኩላትና ቫይታሚን ዲ ድራይ የድልየና እዩ። ስለዚ ቅድሚ ኩሉ ፈትሽዎ እሞ ንምንታይ ጠቃሚ ከም ዝኾነ ኣብ ነብስኹም ከዓ ምልክት ፈትሹ። ድሮ ከም ዝጎደለኩም ዶ ይስምዓኩም ኣሎ? ሓደ፣ ቅድሚ ሕጂ ከዓ እንታይ ሓቲትኩም ነርኩም? ዓይነት ኢኺ ትወስዲ? ዓሚ ኣብ ሮስማን ዝገዛእኽዎ ኣርእየኩም ነይረ። ሎሚ ዓመት ግን ካሊእ እየ ዝወስድ ዘለኹ። ሓንቲ ናይ ከምኡ ተማኽር ናይ ክሳይ Ernährungsberaterin ከምዚ ናይ ምግቢ እያ ተማኽር። ኣዞ እንታይ ዓይነት ምግቢ እንተበላዕኻ እዩ ንዓኻ ፅቡቅ፣ ካልእ ከዓ ብዙሕ እያ ተማኽር። ብሓፂሩ፣ ብቆፅልታት ድዩ ገለ ክትገዝኦ ትኽእል። ኣብቲ እዚኣ ቫይታሚን ዲ ድራይ ዝገዛእኽዋ ኦንላይን፣ ስኢታት ከዓ ኣዚዛትለይ ብዙሕ ነገር። And እሳይ ኣማኺራትኒ። ናብ ሓኪም ኣይከድኩን፣ ግን ሕጂ ካብ ወርሒ 9 ክወስዳ ጀሚረ፣ ብጣዕሚ ተሰማሚዐኒ። I don't know፣ ኣነስ እንድዒ እቲ ፍልልይ ዘለዎ ኮይኑ ይስምዓኒ። መዓስ እየ ዝወስዳ ወይ ከመይ እየ ዝወስዳ ከዓ ክነግረኩም ይደሊ። ኣነ ኣጋጣሚ ናይ ምሸት እየ ዝወስዶ፣ ግን ኣብ ድላይካ ግዜ ክትወስዶ ትኽእል ኢኻ። ናይ ንግሆ ዲኻ ቀትሪ ዲኻ፣ እቲ ኣገዳሲ ቫይታሚን ዲ ድራይ ክትወስድ ከለኻ እንታይ እዩ፣ ምስ ዝኾነ ቅብኣት ዘለዎ ዘይቲ ድዩ ገለ ቅብኣት ዘለዎ ወይ ስብሒ፣ ምስኡ ክትወስዶ፣ ሽዑ እቲ ነብስኻ ቀልጢፉ ኣብሶርብ፣ ቀልጢፉ ይጥቀመሉ ክእል ማለት እዩ። ሕጂ፣ እሱ ከዓኒ፣ ብኸምኡ ከዓኒ ኣነ ናይ ምሸት ኦላይቭ ኦይል ሓንቲ ንእሽተይ ማንካ ይሰቲ። ኦላይቭ ኦይል ምስ እቲኣ ቫይታሚን ዲ ድራይ። እቲ ኦላይቭ ኦይል ንባዕሉ ብጣዕሚ ፅቡቅ እዩ። ክትድቅስ ከለኻ ድዩ፣ ንመዓንጣኻ ድዩ፣ ንቆርበትካ ድዩ፣ ንብዙሕ ነገር፣ ኦላይቭ ኦይል ንፀጉርኻ ሓንቲ ማንካ እንድሕር ሰቲኻ፣ ፅቡቅ እዩ። ምስቲ ቫይታሚን ዲ ድራይ ከዓኒ ኣነ ዝወስዶ። ውፅኢቱ ከዓ ፅቡቅ ኮይኑ ተሰሚዕኒ። ክሳብ ሕጂ ዝተዓዘብኩ ኣባዮ እዚ ማለት እዩ። እሳ ውሰድዋ ከዓ ኣይብለኩም እየ ዘለኹ። ንዓይ ዝጠቕመኒ ጥራይ እየ ዝነግረኩም ዘለኹ። ኖ፣ ኖ፣ ኣነስ ቅድም ናብ ሓኪም እየ ክኸይድ፣ ሓኪም ዝበለኒ እየ ዝሰምዕ እንድሕር ትብል ኮንካ ከዓ ፀገም የለን። ከምኡ ክትሓትት ትኽእል ኢኻ። ግን ብጠቕላላ ኣብቲ ቪድዮ ከዓኒ ገሊፀዮ ኣለኹ። ስለምንታይ ዘድልየና፣ መዓስ እዩ ዘድልየና፣ ቀንዲ ከዓ ንዓና ፀለምቲ። And ከምኡ ከዓኒ ናይ ካልኦት ሓካይም ፈትሽዎ ኢኹም። So ኣነ ኣብ ኣጆና ቴሌግራም ክልጥፈልኩም እንደ እዚኣ ኣነ ዝወስዳ። ቅድሚ ሕጂ ከማን ብኣምሆይ ለጢፈያ ነይረ፣ ግን ሕጂ ከዓ በዚኣ ቪድዮ እዚኣ ሽዑ ክትርእይዎ መታን እቲ ሊንክ ከማን ኣብኡ ክሓድገልኩም እየ። በቲኣ ሊንክ እንድሕር ኣዚዝካ ከዓኒ ህያብ ክመጻካ እዩ፣ ንዓይን ንዓኻን ማለት እዩ። እንድሕር ንዓይ ህያብ መዓስ እዩ ዝመጻኒ? እንድሕር ኣዚዘ መሊሰ ማለት እዩ። እምበር ስቕ ኢሎም ህያብ ኣይሰዱልካን እዮም። ጥራይ እስኻ ከዓ እንድሕር ኣዚዝካ ማለት እዩ። ብኸምኡ ከዓ እቲኣ ሊንክ ክሓድገልኩም እየ በቲ ኣነ ዝገዛእኽዎ። ጠቃሚ ኮይኑ ረኺበዮ። በርከ እቲ ኮንሰንትሬሽን ናይዚኣ ይበዝሕ፣ እቲ ናይ DM ታሕቲ እዩ ነይሩ። ግን ኣብዚኣ ስኒ እንድዒ ዝያዳ ዝጠቂምኒ ኮይኑ ዘሎ ይስምዓኒ ኣሎ። ብሓፂሩ ብዝተፈላለየ ምልክት እቲ ድቃስካ ከማን ካልእ እዩ። እዚ ፅቡቅ ትድቅስ ወይ ዲፕ ኢኻ ትድቅስ፣ ከምኡ ኮይኑ ይስምዓኒ ኣሎ። So እስኻትኩም ከዓነ እንድሕር ደሊኹም እሳ ክሕብረኩም ከም ሓበሬታ እየ ዝህበኩም ዘለኹ። ናይ ግድን ውሰድዎ ኣይኮነን። ዝኾነ ብዚ ዘምፁ ከዓኒ ከም ሓበሬታ እዩ እምበር እቲ ቀንዲ እስኻ ኢኻ፣ በዓል እስኻ ኢኻ ወሳኒ ብሓፂሩ ናይ ዝኾነ ኣርእስቲ። And ናይዚኦም ገዛ ግን ፍሉይ ዝገብሮም እቲ ኩሉ ፕሮዳክት ኣብኡ ዝሸጥዎ ብጣዕሚ ሃይ ኳሊቲ እዩ። ሓቂ ሓይሽ ዋግኡ ከማን ካብ በዓል DM ስኒ እሱ ይኸብር። ግን ንጥዕናኻ ካብ ዝኾነስ፣ ልዕሊ ጥዕናኻ ወላ ሓደ የለን ማለት እየስ። ያ፣ ክንድኡ እንድሕር ሂብካስ፣ የዋፅእ እዩ ብሓፂሩ እንድሕር ጥዑይ ኮይኑ ክትብሎ ትኽእል ኢኻ። እንድሕር ደሊኻ ከማን ኣብዚ ሓቢልካ ትገዝእ፣ በርከ፣ ገና እዩ ክረምቲ ዘሎ፣ ወይ ድማ ብሓንሳብ ኮንኩም ትገዝኡ ማለት እዩ። በርከ ሽዑ እንድሕር ካብ 60 ቅርሺ ከዓኒ እቲ መስደዲ ኣየኽፍሉኻን እዮም። እሱ ንባዕሉ ክንደይ ዋግኡ ኣይዝክሮን እየ ሕጂ፣ ግን ነዊሕ ገይረ ካብ ዝእዝዞ። እዚኣ ናተይ ቫይታሚን ዲ ድራይ ፈትሽዋ፣ and እቲ ቪድዮታት ከዓ ቅድሚ ኩሉ ፈትሽዎ። ኣገዳሲ እዩ ከምዚ ዝብለኩም ዘለኹ። Thank you, bye። ኣብዚ ክደግሞ ይደለኹ ንሕጂ መሊሰ። Bye።